ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሕጂ እምበኣር ኣብ ሰዓት እዚ ፍልይ ዝበለ ትሕዝቶ ኢና ኣዳሊናልኩም ዘሎና። ከምዚ ትርእይዎም ዘለኹም ኣብ ደገ ዝነብሩ ኣብነታውያን ኤርትራውያን ኢና ምስኦም ከነላልየኩም። እዞም ስድራ ቤት እዚኣቶም ኣብ ስዊዘርላንድ ጀኔቫ ዝቕመጡ እዮም። ከባቢ ኩሉ ግዜ ይጸሉ እዩ። ብርግጽ ንኸባቢኻ ኢኻ ትመስል። እዞም ስድራ ቤት እዚኦም መሪጽናሉ ዘሎና ምኽንያት ወላ ደኣ ኣብ ደገ ይኹን እምበር ባህሎም፣ ታሪኾም፣ መንነቶም ንዘይምጥፋእ ቀጻሊ ዘካይድዎ ዘለዉ ጻዕሪ እዩ። ምናልባት ኣብቲ ዕላል ብንጹር ክትከታተልዎ ኢኹም እንታይ እዮም ዝገብሩ። ሕልሞም፣ ባህጎም፣ ሓሳቦም፣ መንፈሶም ኣብ ደገ ደኣ ይንበሩ እምበር ኣብ ሃገሮም ከም ዘለዉ ኮይኖም ዝነብሩ ዘለዉ ኣብነታውያን ስድራ ቤታት እዮም። ሎሚ ኣብ ኣስመራ ከባቢ ሰምበል ብንዳ ቦንዳ ኣብ ዝፍለጥ ቦታ ተረኺብና ዘሎና። እዚ ትርእይዎ ዘለኹም ቤት ናይ ክቡር ሓውና ኣቶ ሰመረ ዕቑበ እዩ። ኣቶ ሰመረ ኣብ ደገ እዩ ዘሎ። ምናልባት ክብርቲ በዓልቲ ቤቱ ወይዘሮ ሰላማዊት ይስሐቅ እያ ንኣርባዕተ ደቃ ሒዛ መጽያ ዘላ። እሞ እንቋዕ ደሓን መጻኹም መጀመርያ። ኣራይ። እሞ ወላዲ ክቡር እዩ። ብኣኺ ክንጅምር፣ ወይዘሮ ሰላማዊት ይስሐቅ። እስከ ኣላልይና ምዛ ስድራ ቤት እዚኣ። ኣበይ ኢኹም ትነብሩ? ድሮ እኳ ጠቒሰ ኣለኹ። እስከ ሓፈሻዊ ቅድሚ ናብቲ እንዕለሉ ጉዳይ ምሕላፍና፣ እስከ ተላለይ ምስ ተኸታተልትና። ኣነ ሰላማዊት ይስሐቅ ይበሃል። ኣብ ሰኒታ ጸጸራት ተወሊደ፣ ኣብ በራዲዞ ዓብየ። ካብኡ ኣብ ባርክ ተማሂረ፣ ኣብ ባርካ። እወ፣ ጽቡቕ። መኣስ ኢኺ ናብ ደገ ኸይድኪ? ዝኸድኩሉ፣ ባጽዕ ዝተታሕዘትላ ብ90 እየ ንትምህርቲ ንዓዲ ህንዲ ኸይደ። ኣሃ፣ ቅድሚ ናጽነት እዩ። ቅድሚ ናጽነት ከይደ። ንስዊዘርላንድ ሓወይ ኣምጺኒ ማለት እዩ። እወ። ንስዊዘርላንድ ወሲድኒ። ካብኡ ድሕሪ 2002 ከኣ ምስ ሰመረ ዕቑበ መርዓ ተመርዒና ማለት። ኣበይ ማለት እዩ? ኣብ ጀነቫ። ጀኔቫ። እስከ ህንዲ ኢልክና ኣለኺ። እንታይ እዩ ነይሩ እቲ ትምህርቲ ናይ ህንዲ? ናይ ህንዲ ነርስ እየ ተማሂረ ኣነ። እወ። ክንደይ ዓመት ነይሩ? 4 ዓመት። ሕራይ፣ ድሕሪኡ ተመርዒኹም ኣብ ጀኔቭ? ንጀነቫ ሓወይ ወሲድኒ። እወ። ክፍላይ ይስሐቅ ይበሃል፣ ኣብ ጀነቫ ኣሎ። ካብኡ ናብ ጀነቫ ናብ ሰመረ ዕቑበ ተመርዔ ማለት እዩ። ጽቡቕ። መኣስ ማለት እዩ? 2002 ተመርዒና። ጽቡቕ። እስከ ቁሩብ ካብ በዓል ቤትኪ ኣላልይና፣ እንታይ ይሰርሕ? ሰብኣየይ ሬስቶራንት ኣለዎ። ኣብ ጀኔቫ? ኣብ ጀነቫ፣ ኣስመራ ሬስቶራንት ትበሃል። ካብኡ ንጀነቫ መጺኡ ማለት እዩ። እቲ ታሪኽሲ ብዝያዳ ንሱ ይፈልጦ እዩ። ጽቡቕ። ቁሩብ ሕጽረት። ስለዘየለ እወ። ማለት እየ። እወ። ታሪኽ ከየባላሹ ማለት እየ። ጽቡቕ። እወ። በቃ ሕጂ፣ ስጋብዛ ሕጂ ሬስቶራንት ኣለና፣ ባዕሉ እዩ ዝሰርሖ። በቃ በዚኣ ኣይገብር። ክንደይ ፈሪኹም ኣለኹም ውላድ? ውላድ? ሓሙሽተ ኢና። ሓደ ኣሎ፣ ምስ ኣቦኡ ዝተረፈ። ሓሙሽተ ኢኹም እወ፣ ፈሪኹም? እወ። ክልተ ዋልድ ማለት እዩ። ሓሙሽተ። ሓሙሽተ ማለት። ቀሊል ቁጽሪ ኣይኮነን። ምናልባት ኣብ ሃገርና 10፣ 12 እዮም ዝወልዱ ነይሮም ቀደም። ብፍላይ ምስዚ ግዜ፣ ብፍላይ ኣብ ደገ ዘለዉ እሞ ካብ ክልተ እውን ብዙሕ ዝሓልፉ ኣይኮኑን። ክልተ፣ ሰለስተ ምናልባት። ሕጂ ሓሙሽተ ምብጻሕኩም እሞ ከኣ ኣብ ደገ ቀሊል ኣይኮነን ማለት እየ። ስለዚ ሰዲርኩም ኢኹም። ሕራይ። እስኪ ኣብቲ ሓፈሻዊ ዕላል ኢና ክንሰግር፣ ዝመሰጠና ኩነታት ናታትኩም፣ ዋላ ደኣ ኣብ ደገ ተቐመጡ እምበር፣ ልክዕ ኣብ ሃገርኩም ከም ዘለኹም ዓይነት እዩ። ብፍላይ ኣብዞም ክልተ ደቅኺ ሕጂ እውን ክንሪኦ ጸናሕና፣ ንባህልን መንነትን ሃገሮም ዘንጸባርቕ ተዓጢቖም ብወኒ ከምዚ ንሪኦም ዘለና ክልቲኦም፣ እሞ ኸኣ ኣብ ደገ እናነበርካ ቀሊል ነገር ኣይኮነን። እንታይ እዩ ነዚ ድርኺት ዝፈጠረ ብወገንኩም ወይዘሮ ሰላማዊት? ኣብ ስደት ተቐሚጥካ ከቢድ እዩ፣ ብዙሕ ሽግር እዩ ዝጋጠመካ። ነዞም ቆልዑ እዚኦም ዝሓገዞም እንታይ እዩ? ቀዳማይ ነገር ኣቦኦም ታሪኽ ኣለዎ፣ ማለት ተጋዳላይ እዩ። ካልኣይ ነገር ከዓ እቲ ንዕኦም ዝሓገዞም እንታይ እዩ? ሰብኣየይ ብደገ፣ ኣነ ብገዛ፣ እቲ ባህሎም እንዳምሃርና፣ እግሪ እግሮም እንዳኸድና ተዓዊትና ማለት እዩ። ብተፈጥሮኦም ከዓ እቲ ታሪኽ ናይ ኣቦኦም እንዳጽንዑ ዓመት ዓመት ከዓ ነምጽኦም። በቃ ካብቲ ናይ ኣቦኡ ታሪኽ ንላዕሊ ኮይኑ፣ ስፔሻሊ ኤርምያስ ማለት እዩ። በቃ ዝኾነ ነገር ኣብ በዓል ናጽነት ድዩ፣ ኣብ 20 ሰነ ድዩ፣ ባዕሉ ቪድዮታት እንዳረኣየ ገለ ሃገር ከመይ ኢላ መጺኣ፣ ዝዕንቅፎ ቃል እንተሎ ኣብ ባባ እንታይ እዩ እዚ? በቃ ኮፍ እዩ ዝኸልኦ እቲ ታሪኽ ክፈልጥ። እወ፣ ማለት ባዕሉ ብስምዒት፣ ንሕና ደኣ ንሓግዝ እምበር፣ ብስምዒት ከዓ ባዕሉ ቪድዮ የውፅእ፣ ታሪኽ ይገብር፣ ብዙሕ ነገር እዩ ዝገብር። ኣብዚ 20 ሰነ ከዓ 6 ወርሒ ከሎ ናቱ ኦርጋናይዝ እዩ ዝገብር። በቃ ምኽንያቱ በቃ እወ ድርኺት ኣሎ፣ እወ ድርኺት ኣሎ። ግን ድርኺት ደኣ ይሃሉ እምበር፣ እንድዒ እግዚኣብሄር እዩ ሂብኒ እየ ዝብል ኣነ። ምኽንያቱስ ዋላ 24 ሰዓት ተዛረቦም ደኣ እምበረ በዚ ሰሚዖም በዚ ክኽዕዎ ክእሉ እዮም። ምኽንያቱ ምስ ጸዓዱ እዮም ዝውዕሉ ዘለዉ። ግን ታሪኽ ከዓ ኣቦኦም ብሓቂ ንፉዕ እዩ። እታ ሃገር ከመይ ኢላ መጽያ፣ እግርኹም ረጊጽኩም፣ ምሉእ እግርኹም ረጊጽኩም ዝረገጽኩም ሳላ ናጽነት ከም ውሕጅ ደም ፈሲሱ፣ ብዙሕ ሰብ መይቱ ናጽነት መጽያ። ሕጂ ንሱ ንግሆን ምሸትን ስለ ዝዕልሎም፣ በቃ ስለ ዝደጋግመሎም፣ በቃ ተጋዳላይ ክኸውን እየ ዝደሊ እምበር፣ ኣብ ኤውሮጳ ክኸውን ኣይደልን እየ ዝብለኒ ግዜ ኣሎ። ተማሂርካ ነታ ሃገር ኣገልግል እየ ዝብሎ ኣነ፣ ነዚ ወደይ ማለት እየ። እወ፣ ኤርምያስ። ኤርምያስ። ሕጅስ እዚኣ ትመስል እታ። ዊልያም ከዓ ብሓቂ ገለ እንድሕር ረሲዑ ገለ፣ ኖ፣ ኖ፣ ናጽነት ዝመጸት ከምዚ እያ እብሎ፣ ምሽ ኣለካ? ሕጅስ ናይ ሕድሪ ዋርሳይሲ ተጋዳላይ ንዋርሳይ ከውርሶ ከሎ ክብል ከሎ ክልቲኦም እዮም ቅድሚ ቪድዮ ዝዘራረቡ። ሕጂ እዚ ቁሩብ እንድሕር ረሲዑ ዊልያም ከዓ ኖ፣ ኖ፣ እታ ታሪኽ ባባ ዝበለና እኮ እዚኣ እያ። ቪድዮ ከየልዓልና ከምዚ ክንብል ኣለና። ምሽ ኣለካ? ክልቲኦምሲ ደዲ ጎደለስ ይውስኹሉ። እወ፣ ደሓር ሳፕራይዝ ይገብሩኒ ንዓይ። ማማ ቪድዮ ውፂና ኣለና ረኣዮ ገለ ብሉኒ ይሪኦ። በቃ ብዘይ እንጀራ እየ ዝፀግብ። ሰመረ ኢለዮ፣ ወሊድካ ኣውሪስካ ኢኻ፣ ተኪእካ ኢኻ እየ ድብሎ። ሕጂሲ ብሓቂ ንኣምላኽ የመስግኖ፣ ከምዚ ኢሎም ይቐጽለለ እየ ዝብል። እወ፣ ደሓን ሰረት ኣትሒዝኩሞም ስለ ዘለኹም፣ እጂ ቀሊል ስራሕ እውን ኣይኮነን። መዓስ ኢኹም ጀሚርኩም እስከ ክትከታተልዎም? ኣበየናይ ዕድመ መሲልካ? ኣብ 13፣ 12 ሓፍትና ኣላ፣ ረዛን የማነ ትበሃል። ሕጂ ኢለያ፣ እዚ ዊልያምን ኤርምያስ ኢንተረስት ኣለዎም። ሕጅስ ኣብዚ ናይ በዓል ናጽነት ገለ መለስ ደይተሳትፍኦም ገለ መለ ኢለያ። ደስ እንዳበለና ሰላም ኢላኒ። ደስ እንዳበለና። ሕጂ ክነግረኪ እየ ክሳተፉ እዮም ኢላኒ። ደሓር በዓል ናጽነት ካብዚ ኣልኢኸ ማለት እዩ፣ ባንዴራ ገለ ክዳን ንዕኦም ደሪፉ ማለት እዩ። ወዲ 12 ዓመት ከሎ ማለት እዩ። እዋ። ብኣክሽን እሱ ይደርፍ፣ እሱ ስፒከር ገይሩ በቃ። ሕጂ ብድሕሪኡ ስቴፕ ባይ ስቴፕ ፍቕሪ ሒዝዎ። ምኽንያቱ 20 ሰነ መጻ ኣሎ፣ 20 ሰነ ከዓ ከምዚ ክገብር ኣለኒ፣ ከምዚ ክገብር ኣለኒ እንዳበለ ኣቦኡ በቃ ሓደ ሓደ ግዜ 20 ሰነ መኣስ እዩ ዝነብዕ እንድሕር ኢልካ ሰብኣየ፣ 20 ሰነ እዩ ዝነብዕ። ሕጂ እሱ ናይ 20 ሰነ ምስ ገበረ ብሓቂ ሓጎስ ድዩ ብንብዓት ክስታይ ኮይኑ ተሓጒሱ ማለት እዩ። ኣውሪሰ፣ ወሊደስ ኣውሪሰ ገለ ኢሉ። ዳይመን እንታይ ኣለዋ ንፍዕቲ እያ። ዳይመን እዚኣ ሳልሰይቲ ጓለይ ማለት እያ። ምንኣስ ዊልያም። ንሳ ከዓ እንታይ ትሕግዞም መሲልካ? ካሜራማን ንፍዕቲ እያ። ኦ፣ እሳ እያ ትስእሎም? እሳ እያ ትስእሎም። ሕጂ ቁሩብ ሕፍር ኢላ እያ። ሕጂ ገለ ናይ ባህሊ ግበሪ ገለ ተኢሎማ ኣይትገብርን እያ። ኣይትገብርን። እወ፣ ሕጂ ኖ፣ ኖ፣ ደሓን ካሜራ ባዕለይ ይገብረልኩም ትብሎ። እዚኣ ከዓኒ ባና ሰመረ ትበሃል። ባና ሰመረ። እሳ ኸዓ ከም መርዓት ገይሮም ኣምፅዋ እዮም። ኦ። ማለትሲ ክትርእይዎ ኢኹም። እወ። መርዓስ ባህሊ ከመይ ገይራ ነቲ ወድስ ባህሊ ኣብኡ ዓብያስ ባህሊ ኤርትራ ከመይ ገይራ ትፈልጥ ገለ ገይሮም ከኣ ንዓኣ የምጽዋ። ኣብ ካልእ ግን ኣየእትውወን። ሓደ ጉጅለ እንድዮም ደኣ ኮይኖም ደኣ። ኦኬ፣ እሞ ጽቡቕ፣ ናይ ብሓቂ እዚ እቲ ናትኩም ጻዕሪ እዩ ዘንጸባርቕ ዘሎ። እቲ ሓደ ናይቲ ሓደ ኣሰር እንዳሰዓበ ኸይድ ኣሎ። ድምጾም ከኣ ክንሰምዖ። እወ፣ እወ። ክሳዕ ክንደይ እቲ ቋንቋ መሊኾሞ ኣለዉ። እቲ ንሪኦ ዘሎና እቲ ሳዕስዒት ጽቡቕ፣ እዚ እውን ሓደ ካብቲ ባህሊ እዩ። እቲ ኣብቲ ቋንቋ ኸዓ ቅድሚ ምምጻእና፣ እስከ ገለ ካብቲ ዝገብርዎ ናይ ብሄራት ዓንተወይ ርኢ ነይረ። ንሳ ተኸታቲልና ክንምለስ። ሕራይ። ሕራይ እሞ፣ ጽቡቕ፣ ናይ ብሓቂ ዝድነቕ እዩ እዚ ክንሪኦ ዝጸናሕና። ናይ ኩለን ብሄራት ሳዕስዒት ኣርኢኹምና። ኩሉ እቲ ሳዕስዒት ጥራይ ዘይኮነ፣ ወላ እቲ ለባብሳ ንባዕሉ፣ እቲ ኣብኡ ተርእይዎ ፍሽኽታ ንበሎ፣ ምንቅስቓሳት ብምሉኡ መሳጢ እዩ። ኣብ ኤርትራ ዘለኹም ኢኹም ትመስሉ። ናይ ብሓቂ ካልኦት እውን ክስዕብዎ ነዚ ትገብርዎ ዘለኹም ተስፋ ንገብር። እሞ፣ ኤርምያስ፣ ድምጽኻ ክንሰምዖ ተላለዮም እሞ፣ ድሓር እንታይ ኢኻ ትሰርሕ ናብኡ ክንሓልፍ ኢና። ኦኬ፣ ኣነ ኤርምያስ ሰመረ ዑቕበ እበሃል። ዕድመይ 19 ዕድመ፣ ኣብ ከተማ ጀኔቫ ስዊዘርላንድ ተወሊደ ዓብየ። ኣብኡ ኢኻ ተወሊድካ? ኣብኡ እየ ተወሊደ። ኣብኡ ተወልደ እውን ኣይመስልን እዩ ዘሎ እዚ ቋንቋ እዚ። ሕራይ። ሕጂ ኣብኡ ተወሊደ ዓብየ። ካብ 2008 ኣትሒዝና ዓመት ዓመት ናብ ኤርትራ ንመጽእ። ዓመታዊ? ዓመት ዓመት፣ እወ። ኣብ ወርሒ 7 በቃ ኩሉ ክረምቲ ሲ ኣብዚ ኢና ነሕልፎ። እወ። ሽዑ ዕረፍቲ በርከ ትምህርቲ ስለ ተዓጽወ፣ ሽዑ ንመጽእ ብዚ ንክልተ ወርሒ፣ ወርሕን ፈረቓን። እወ። ፋሚሊ ክንርኢ፣ ዓዲ ክንርኢ፣ ቤተሰብ ኩሉ ምንታን ክንሪኦ፣ ሃገርና ኣበይ በጺሓ ኣላ፣ ከመይ ትምዕብል ኣላ፣ ስድራና ከመይ ኣለዉ፣ ዓድና፣ ዓድታት ገለ ተዛዊርና ኢንጆይ ጌርና ንምለስ ስዊዝ ማለት እዩ። ጽቡቕ። ሕጂ ብገርሁ ዝሰምዓካ ሰብ ኣብ ደገ ተወለድካ ኣይትመስልን፣ ከምዛ ቅድም ኣቢለ ዝበልክዎ። እዚ እንታይ እዩ ዘርኢ ዘሎ? ክሳዕ ክንደይ እቲ ሃገራውነት ሰሪጹኩም ከም ዘሎ ኣብቲ ስድራ ቤት እዩ ዘርኢ ዘሎ። ነዚ ንኽትበቕዑ ዝደረኸኩም ክሳዕ ክንደይ እዩ ተራ ናይ ወለዲ ነይሩ ትብል? ተራ ናይ ወለዲ ኣነ ዝብል እቲ ዝዓበየ እዩ። ብኸመይ እንተ ኢልካኒ፣ ባባን ማማን ካብ ንእሽተና ኣትሒዞም ኤሪ ቲቪ ንርኢ ምስኦም ኮይንና፣ ናይ ሙዚቃ ባህልና፣ ናይ በብብሄራት የርእዩና። ንሕና ኸኣ ተመሲጥና ንሪኦ ከመይ ከም ዝሳዕስዑ፣ ከመይ ከም ዝደርፉ። ሕጂ ምስ ባባ ኩሉ ግዜ የዕለኒ፣ ኣብቲ ናይ ብሄራት ከምዚ ዝረኣኻዮ፣ ዓመት ዓመት ኣስመራ ንመጽእ ኢና። በዚ ከረን፣ ሓንሳብ በዚ ባጽዕ፣ ሓንሳብ በዚ ከበሳ ገለ ንዛወር። ፌስቲቫል? ፌስቲቫል ኸኣ ብዓብዩ ኤክስፖ ፌስቲቫል ዓመት ዓመት ኢና ንርኢ። ኣብኡ ኸኣ ብዓብዩ እቶም ትሽዓተ ብሄራት ንረኽቦም ኢና፣ ንሪኦም ኢና ኸኣ። ሕጂ ኣብኡ ኩሉ ግዜ ንስእል ንሪኦ ኸኣ ከመይ ይገብሩ፣ እቲ ደርፊ፣ እቲ ጸወታ፣ እቲ ባህሊ፣ ኩሉ ነገር ርኢና ነጽንዖ። ሕጂ ባባን ማማንሲ ዝዓበየ ተራ ኣብ ከምዚ ምብጻሕናሲ ሳላኦም ኣነ ይብል። ኣሃ፣ ጽቡቕ። ሕጂ እቲ ባህሊ ምፍላጥ፣ እቲ ታሪኽ ምፍላጥ ጥራይ ዘይኮነ፣ ጥሙራት ኮይንኩም፣ ኣሕዋት ኮይንኩም እውን ዝቐሊል ነገር ኣይኮነን። ፍቕሪ ዘለኩም ኣሕዋት ኮይንኩም ከም ትዓብዩ እውን በዚ ንሪኦ ዘለና ክንጸባረቕ ይከኣል እዩ። እሞ ናብ ዊልያም ከኣ ክንሰግር። ምናልባት ኣብቲ ስማት እኳ ዳያመንድ፣ ዊልያም፣ ምስዚ ክትብልዎ ዝጸናሕኩምሲ ቁሩብ፣ እወ፣ ዝኸይድ ኮይኑ ኣይተሰማዓንን፣ ሓቂ ሓይሽ። እሞ ስለምንታይ ኢኹም እዚ ስማት እዚ ሂብኩሞም? ሰላማዊት፣ ቅድሚ ናብ ዊልያም ምስጋርና፣ ንኣብነትሲ፣ እዚ ንሪኦ ዘለና እዩ፣ ኣብ ደገ ተወሊዶም ዘይመስሉ ኣዘራርብኦም፣ ኩነታቶም፣ ተገዳስነቶም። ዊልያም ምስ ሰማዕኩሲ ቁሩብ ግር ኢሉኒ፣ ዳያመንድ ኸኣ። ሕጂ እስኪ ምናልባት ብዛዕባ እዚ ስማት እዚ ብኸመይ ኢኹም መሪጽኩሞ? እንታይ መሲልካ ዮናስ ሓወይ፣ ቅድም ተማሃሪት ከለኹ፣ እዚ ናይ እንግሊዝ ገለ ፊልም ርኢ ነይረ። ስፔሻሊ እዚ ወዲ ዲያና ብጣዕሚ እየ ዝፈትዎ ነይረ። ኣሃ፣ ዊልያም። ዊልያም። በቃ እንተወሊደ ኣነ ንጉስ ክኾነለይ ምእንቲ ዊልያም ክብል እየ ኢለ። ባህጊ እዩ። ባህጊ እዩ ማለት እዩ። ንጉስ ናይ ኤርትራ ክኾነለይ ከዓ ይትምነ። ኦኬ። ንጉስ ናይ ሃገር፣ እወ። ካብ ቅድም። ካብ ቅድም እዩ፣ እወ። በላ፣ ከምኡ እዩ። ናብ ወይዘሪት ዳያመንድ። ናይ ዲያመንድ ከዓ በቃ ከቢድ እዩ እቲ፣ ኣልማዝ ማለት እዩ፣ ኖ? እወ፣ ኣልማዝ። በቃ ከም ባህጊ ማለት እየ ገይረዮ። እስኺ ከተውፅሎም እምበኣር ኣስማት? ኣነ እየ ደውፃሎም። ኤርምያስ ሓው ሰመረ ነይሩ፣ ኣስመላሽ ዝበሃል። ክልተ ሽም እዩ ዘለዎ ፓስፖርቲ። ኣቦኡ እኳ ኣስመላሽ እዩ ዝፅውዖ። ኣነ ግን ኤርምያስ ስለ ዝፈትዎ ዝነበርኩ፣ ኣብ መጽሓፍ ቅዱስ ከዓ ስለ ዝነበረ፣ በቃ ኤርምያስ ኢልናዮ። ግን ዝበዝሕ ኣስመላሽ እዮም ዝፅውዑ። ሙሉእ መሰልን ሓላፍነትንስ ናባኺ እዩ ዘሎ እቲ። ምስ ሰብኣየይ ከይተባእሰኒ። ኣብ ኣስማት ኣብ ምውፃእ ሓደ ሓደ ግዜ ምስሓብ ይፍጠር እንድዩ? እወ። ሓይሽ፣ እቲ ሓደ መርፅ፣ እቲ ሓደ ኖ፣ ናተይ ትሓይሽ ዝብል። እወ። ካልእ እኳ ዘይኮነሲ፣ እቲ ዝበለፀ ኮይኑ ዝረኣየካ እንድዩ? ፅቡቕ እምበር፣ በዓል ቤትካ በዚ ኣጋጣሚ ነድንቖ። ምኽንያቱ በዓል ቤተይ ከምዚ ትብሎ ዘለኻ ባህላዊ እዩ ዝደሊ። ምኽንያቱ ነዚኣ ኸማን፣ ነዛ ባና ናይ ኣዲኡ ታቦቱ ውፅእላ ኢልኒ። ዋ፣ ታቦቱ ደኣ ናይ ቀደም? ደሓር ሳብሪና ምሽ፣ ናይ ጥልያን ኣላ ኣክተር ሳብሪና ኢለያ። እሞ ናብ ዊልያም ክንሰግር ኢና። ሕራይ፣ ኣነ ዊልያም ሰመረ እበሃል። ዕድመይ 18 ገይረ ኣለኹ። ተማሃራይ እየ ኣብ ሃይ ስኩል። ሕጂ ሓንቲ ዓመት ተሪፋትኒ ኣላ ክውድኦ ሃይ ስኩል። ኣብ ጀኔቭ? ኣብ ጀኔቭ። ከመይ ኢኻ ትምህርቲ? ጽቡቕ፣ ደሓን እየ። ማለተይሲ ጽቡቕ ኣለና ክሳብ ሕጂ፣ ነጥብና ጽቡቕ ኣሎ። ኩሉ ግዜ ባባ ኣብ ስራሕ እንድዩ፣ ብዙሕ ኣይንሪኦን ኢና። ማማ ግን ኩሉ ግዜ ኣብ ገዛ እያ ደላ፣ ኣይትሰርሕን እያን። ማለተይሲ እቲ ዝዓበየ ስራሕ ሒዛቶላ፣ ማለተይሲ ንኣርባዕቴና ተዕብየና ኣላ ኣብ ገዛ ኮይና። ማለተይሲ ኩሉ ትምህርቲ ዲኻ፣ እዚ ናይ ባህሊ ዲኻ፣ ከምዚኣ ኢላ ሒዛትና ማማ፣ ከምዚኣ ከመይ ክብለካ፣ ከምዚኣ ዕሸል ቆልዓ ኩሉ ግዜ ከምኣ ኢና ዘለና። ማለተይሲ ንሱ እቲ ፍቕሩስ ከመይ ክገልጸልካ ከማን፣ እወ፣ ናይ ማማሲ ኣይግለጽን እዩ። ሕጂ ዋላ ኣብ ትምህርቲ ኹን ከምዚ ንኸይድ ናብ ጸጋም የማን ከይንጥምት ተጠንቀቑ ገለ ትብለና ኩሉ ግዜ። ኣባና ሕጂ እዞም ጸዓዱ ማለተይሲ ጽልዋ ኣሎ እንዶ፣ ከምዚ ንዑናይ እንዶ ምሸት ወይ ናይ መንእሰይ ነገር ኣለካ ኸኣ። ማለተይሲ እንታይ ኢልካ ትምህርቲ ይጽንሓልካ እሱ ደኣ ንዓናይ ተናፊስና ሽዑ ኸኣ ሰቲና ሰታቲና ንምለስ ገዛ። ማማ ግን ኩሉ ግዜ ስለ ትነግረና ከምዚ ከምዚኦም ዝገብሩ ተጠንቀቑ፣ ከምዚ እዩ ተጠንቀቑ ስለ ትብለና ንሕና ኸኣ ቃል ናታ ሒዝና ንጓዓዝ ኣለና። ጽቡቕ፣ ጠቒሙኩም ካብ መወዳእታ። ስለዚ ንሳ ዕድለኛ እያ፣ ንስኻትኩም ከኣ ዕድለኛታት ኢኹም፣ እቶም ስድራ ማለት እየ፣ ዋላ ኣቦኻ እውን፣ እታ ፋሚሊ፣ እታ ስድራ ቤት ዕድለኛ እያ። ሕራይ ዳያመንድ፣ ንስኺ እውን ክትላለይ እስኪ ምስ ተኸታተልቲ። ኣነ ዳይመንድ ሰመረ ይበሃል። ጽቡቕ። 16 ዓመተይ። ኣብ ጀኔቫ ስዊዘርላንድ ይነብር ምስ ኣቦይ ኣደይ ኣሕዋተይ። እወ። ሕጂ ኣብ ስዊዝ ሃይ ስኩል ኣለኹ። እወ። ናብ ካልኣይ ዓመት ሓልፍ ኣለኹ። ጽቡቕ። ከምዚ ትምህርቲ ከመይ ኢኺ? ሳየንስ እየ ንፍዕቲ። ሳይንስ? እወ። ኦኬ። ጽቡቕ። ሕራይ። ጽቡቕ። እስኺ ኸ እስከ ግለጽልና፣ ከመይ እዩ? ትግርኛ ጽቡቕ ትዛረቢ፣ ካሜራ ውመን ኢኺ ኸኣ፣ ሰኣሊት ኢኺ። እወ። እስኪ ኣበይ ኢኺ ተማሂርክዮ እቲ ስእሊ? በይነይ። ባዕልኺ? እወ፣ በይነይ። ይላመድ ኣለኹ፣ ሽኡ በይነይ ተላሚደ ዳርጋ። እስኺ ኢኺ ስኢልክዮም፣ እዚ ንሪኦ ዘለና፣ እዚ እናሳዕስዑ ከለዉ? እወ። ባዕልኺ? እወ። ብሓንቲ ካሜራ? እወ፣ ብሓንቲ ካሜራ ኣላ። ጽቡቕ እንድዩ እሞ ስእሊ እዚ ደኣ። ክኢላ ዝሰኣሎ እዩ ዝመስል ዘሎ። ክንደይ ወዲእልኪ ነዛ ካሜራ? እወ፣ ክትለማመድያ ብምንታይ ኢኺ ጀሚርኪ? ቅድም ብቴሌፎን። ብሞባይል? እወ፣ ብሞባይል። እወ። ሽኡ ይሰኣሎም ንመሓዙተይ፣ ሽኡ ፊልሜ፣ ዳሕራይ ኣፕሊኬሽን ሐሪበ። እወ። ከምዚ ቱብ ኣስተኽሎ። ዳሕራይ ንዕኦም ገይረዮ። ጽቡቕ። ምስኣል ጥራይ ዲኺ ዋላ ኤዲት ትገብሪ? ኤዲት ከኣ ክገብር እየ። ባዕልኺ ኤዲት ጌርክዮ እዚ? ኤርምያስ ሓጊዙኒ፣ ክሩተይ ሓጊዙኒ። ስእሊ ግን ናትኪ እዩ? እወ። ኣብዚ ናይ ትሽዓተ ብሄራት ባዕልኺ በይንኺ ስኢልክዮ? እወ። ጽቡቕ። መኣስ ኢኹም ጀሚርኩሞ እዚ ንሪኦ ዘለና ንባህልን መንነትን ብሄራትና ዘንጸባርቕ ብፍላይ? ከምዚ ማማ ዓንተወይ ዝጠቐሰቶ፣ ብወዲ 14፣ 15 ከለኹ ብፕሌባክ ዓመት ዓመት ኣብ በዓል ናጽነት ዝኾነ ክዳን ወይ ባህላዊ ወይ ከዓ ናይ ወተሃደር ወይ ናይ ተጋዳላይ ክዳን ገይረ ብፕሌባክ ዓመት ዓመት ኣብ በዓል ናጽነት ይገብር ነይረ። ኣብ መድረኽ ደይበ ይደርፍ ብፕሌባክ። ኣብ ጀኔቫ ኣብ ናይ ኤርትራውያን ኮም ማለት እዩ፣ ኣብቲ ናይ ኮም? ኣብቲ በዓል ናጽነት በዓል ዝገብርዎ እቲ ኮሚኒቲ ኮም፣ ሕጂ ኣብኡ ይደርፍ ነይረ። ዊልያም ከዓ ምሳይ ኮይኑ ወይ ይሳዕስዕ ወይ ከዓ ይደርፍ ነይሩ። ሕጂ እዚ ኮሮና ምስ መጸ ትምህርቲ ተቋሪጹ። ትምህርቲ ኣብ ገገዛኻ ብኢንተርነት ኮይኑ፣ ሕጂ ኩሉ ግዜ ኣብ መርዓ፣ ኣብ ጥምቀት፣ ኣብ ውራይ፣ ዋላ ኣብዚ ንመጽእ ከለና ሲ ሳዕስዒት ገለ ንፈቱ ኢና ምስ ዊልያም፣ ዋላ ምስ ባናን ዳይመንድ። ሕጂ ካብ ኮፍ ንብል ሲ ገለ ነገር ንግበር ኢልና ምስ ዊልያም ተዘራሪብና። ሕጂ እቲ ሓሳብ ካብኡ እያ መስለኒ ከማን መጽያ። ከምዚ ቪድዮ ዶ ንገብር ኣብ ኢንተርነት ዝዘርግሖ ምንታን ሰባት ክሪኦ፣ መዘናግዒ ሲ ምንታን ክኮኖ። መዘናግዒ ጥራይ ዘይኮነ፣ ባህሊ፣ ኣሰዓስዓ። ከምኡ ከኣ ኣሎ ማለተይሲ ነቲ ሰብ ከኣ ባህሊ፣ ነቶም ጸዓዱ ባህልና ክንሪኦም፣ ነቶም ኤርትራውያን ከማና ኣብኡ ዝዓበዩ ከኣ ከማና ኣሰርና ክስዕቡ ከምኡ ጀሚርናዮ። ሕጂ ኣብቲ ቅድም ብሳዕስዒት ጥራይ ኢና ንጀምሮ ጌርና ነርና። ሙዚቃ ጌርና ንሳዕስዕ፣ ናይ ትግርኛ እዩ መብዛሕቱ ነይሩ። ዳሕራይ ክነምዕብሎ ጀሚርና። ናብ ናይ ትሽዓተ ብሄራት ኣቲና። ከማን በዚ መንገዲ እዚ ሰናይት ተወልደ መድህን ከመስግና ይደሊ። ንሳ እያ እቲ ክዳውንቲ ናይ ትሽዓተ ብሄራት ሂባትና ነቲ ቪድዮ ክንገብር። ሕጂ ንዓ ምስ ኣውፀና ብዙሕ ግብረ መልሲ ኢና ተቐቢልና። ብዙሕ ሰባት ቀጽልዎ፣ እዚ ጽቡቕ ባህሊ ናይ ማለተይሲ ብዙሓት ሰባት ከማን ገሪሞም ካብ ደገ ምዃንና። ብዙሓት እንታይ ይመስሎም ነይሩ፣ ኣብዚ ተወሊድና ዓቢና ኣብ ደገ ዘለና ሕጂ ማለት እዩ። ሕጂ በቃ ከምኡ ምስ ፈለጡ ንሕና ኣብ ደገ ዓቢና ተወሊድና ብዙሓት እዩ ገሪሞም። ማለተይሲ ኣብ ደገ ዝዓበየ ባህሉ ክንድዚ ክፈልጥሲ ቀሊል ኣይኮነን። እወ፣ እቲ ከባቢ እኮ እዩ ዝጸልወካ። በቃ። ብድሕሪኡ ከምዚ ድራማ፣ ናይ ድራማ ከምዚ መስሓቕ ዓይነት ከምኡ ኸኣ ንገብር ነርና ምስ ዊልያም። ሓንሳብ ናይ ማማ ሽፎን ገይረ ከምዚ ወይዘሮ ሮማ ትገብሮ ነበረ ማይናስ፣ ሓንሳብ ናይ ዓበይቲ ሰብኡት ኮይና ሽማግለ ኮይና ንሰርሕ። ከምኡ እንዳበልና ናይ ፋኒ ናይ መስሓቕ ቪድዮ ንገብር ነርና። ድሕሪኡ እዚ ቅድሚ እዚ በዓል እዚ ሎሚ ዓመት ማለት እዩ። ከምዚ እቲ ሃገራውነትሲ ንምንታይ ኣዚናሲ ደይና ምዕብሎ ኢልና ምስ ዊልያም። ሕጂ ኣጋጣሚ ኩሉ ምስ ተዓጸወ በዓል ናጽነት፣ እዚ ናይ ሃማደ ገለ በዓላት ዝነበረ ኣብቲ ደገ ተቋሪጹ። ሕጂ እንታይ ኢልና ንሕና ናትና በዓል ናጽነት ደይንገብር ወይ ናትና በዓልሲ ኣብ ገዛና ደይንገብር ኢልና። ሕጂ ሓንሳብ ናይ ተጋደልቲ ክዳን ጌርና ንሳዕስዕ፣ ሓንሳብ ናይ ዋርሳይ ክዳን ጌርና ንሳዕስዕ። ሎሚ ዓመት ከማን ኣብ በዓል ናጽነት ሓንቲ ድራማ ሰሪሕና፣ ኣነን ዊልያምን ኣለዉ፣ ካልኦት ከኣ ምስኦም ኮይንና፣ ንሕና ከም ኣነን ዊልያም ደቂ ስዉኣት፣ ኣቦናን ኣዴናን ስዉኣት እዮም። ሕጂ የዕሉልና ታሪኽ ኣቦናን ኣዴናን ማለት እዩ። ኣብቲ መጨረሽታ ኸኣ ኣነ ንእሽተይ ዜማ ኣላትኒ። ኣብኣ እታ ዜማ ገይረ፣ ኣብታ መጨረሽታ ኸኣ ብፕሌባክ ደርፊ ገይረ። ዘመን ግደፍ ኣይትነዋንወኒ ግደፍ፣ ግደፍ ክቡር መጸውዒ እዩ ዘለኒ። ወዲ እምባ ሓበን እኳ እየ ክቡር መንነት ዘለኒ። ሕጂ መልሰለይ ጽን ኢልካ ስምዓኒ። ዝኽሪ ኣለኒ ዘይሃስስ ዝኽሪ፣ እንዳ ሓደረ ዝደምቕ ዘኩርዕ ክብሪ፣ እንዳ ደመቐ ዘጎልሕ ከም ወርሒ። ኩሉ ሓላፋይ እዩ፣ ታሪኽ እዩ ነባሪ። ይዝክሮ እሞ የላዕሎ፣ የላዕለኒ እሞ የልዕሎ፣ ይገርመኒ የስተንትኖ፣ ቁም ነገሩ ንሰማዒ የካፍሎ። ኣንታ፣ ኣንታ መን ኣሎ መን ሰብ ኮይኑ ንዓይ ዘይብል መን? ጩራም ዓለባ ጥራይ ዝወንን፣ ህይወተይ ህዝበይን ኢሉ ዝምንን፣ ታሪኽ ሰሪሑ ሓመድ ዝድፈን። ኣንታ መን ኣሎ መን ስግኡ ኣስቢሑ ደሙ ዘቕሐ፣ ጽቡቕ ተኸዲኑ ቤቱ ዘስፍሐ፣ ወርቂ ተሰሊሙ ሓወልቲ ዘስርሐ፣ ጸግኡ ተማሊኡ ኣብ ገነት ዘስፋሕፍሐ። ሓደ ኣሎ ሓደ ብውዕልታቱ ዝሕበን፣ ብምቾት ዘይተብዕ ብሽግር ዘይስመም፣ ምእንቲ ሃገሩ ብገድሉ ዝሕበን። ተወልደ ሞተ ዘይበሃሎ ሓበን እንድዩ ሓበን። ውላድ ጅግና እኳ እየ ታሪኸይ ሰነደይ፣ ሰገት ዘይብል ትንፋሰይ ዋሕሰይ፣ ብፍቕሪ ሃገር ዝነድድ ንሪመይ መሬተይ፣ ኣሰር ኣቦይ ኣደይ ድስዕብ ንውሕስነት ወለደይ። ሕጂ እውን ፍለጥ ታሪኽ ኣይትሓናፍጾ፣ ሽም ወለደይ ከይትቓጥም ኣይትሓውጾ፣ በቲ ርኹስ ኢድካ ኣይተለማምጾ። ወዲ ታሪኽ ኣለኹ ባዕለይ እየ ዝውቅጦ፣ ወዲ ታሪኽ ኣለኹ ባዕለይ። ኣይትነዋንወኒ ግደፍ፣ ኣይትነዋንወኒ ግደፍ፣ ክቡር መጸውዒ እዩ ዘለኒ። ወዲ እምበሓበን እኳ ኤርትራዊ መንነት ዘለኒ። ወዲ እምበሓበን እኳ ኤርትራዊ መንነት ዘለኒ። ዘለዓለማዊ ክብሪ ንስውኣትና። ዓወት ንሓፋሽ። ኣውሎ ዶ ክብለልኪ ኣውሎ ኣውሎ፣ ኣውሎ ዶ ክብለልኪ ኣውሎ ኣውሎ፣ ዛንታታትኪ ብራና ዚኣኽሎ፣ ካብ ጫፍ ሳሕል ክሳብ ጫፍ ገምሃሎ፣ ምድሪ ቤትኪ ታሪኽ መሊኡ ኣሎ። ብጉራዴን ብዋልታን ትሕሎ ዓዲ ዋርሳይ ዓዲ ይከኣሎ። ማሰ ዶ ክብለልኪ ማሰ ማሰ፣ ማሰ ዶ ክብለልኪ ማሰ ማሰ፣ ንስለኺ ንኡስ ከይነኣሰ፣ ህይወት ሂቡ መግዛእቲ ዘፍረሰ፣ ክንደይ ጅግና ከይዱ ከይተመልሰ፣ ኣብ መንፈስ ክወትሩና ነገሰን ዘለኣለም ይንበር ከይሃሰሰ። ንበር እሞ ኤሪትራ ንበሪ፣ ንበርልና ኣብ ነባሪ ፍቕሪ፣ ከምቲ ገድሊ ከምቲ ናይ ትማሊ፣ ሕልና እምበር ሓይሊ እንታይ ገባሪ፣ መትከል ሓፋሽ ኩሉ ሳብ ሰዓሪ። ንበር እሞ ሃገርና ንበሪ፣ ንበርልና ኣብ ነባሪ ፍቕሪ፣ ከምቲ ገድሊ ከምቲ ናይ ትማሊ፣ ሕልና እምበር ሓይሊ እንታይ ገባሪ፣ መትከል ሓፋሽ ኩሉ ሳብ ሰዓሪ። ዝኽርን ክብርን ንጅግና፣ ስምኪ ብኽብሪ ዘኽበረ፣ ክንዲ ክንዳኺ ሓሊፉ፣ ክታብ ማሕተሙ ዘበረ፣ ዜጋኺ ምዃን ዕድል እዩ ዕድል ሃገረይ፣ ፍቕሪ ልበይ እዩ ፍትወተይ፣ እምነት ጅግና እዩ እምነተይ። ትምህርቲ ጽንዓት ገድልኺ፣ ሽሾ ዛሕላይ መኪቱ ዘምከነ፣ ተሓቢነሉ ድምጽኺ፣ ሚእቲ ሚእቲ ናጻ ዝወሰነ፣ ተሓጒሰሉ ጉዕዞኺ፣ ህረምታ እግሪ ብሓደ ዘስመረ፣ ምንባር ማለት ምሳኺ እዩ ኤረይ። ንበር እሞ ኤሪትራ ንበሪ፣ ንበርልና ኣብ ነባሪ ፍቕሪ፣ ከምቲ ገድሊ ከምቲ ናይ ትማሊ፣ ሕልና እምበር ሓይሊ እንታይ ገባሪ፣ መትከል ሓፋሽ ኩሉ ሳብ ሰዓሪ። ንበር እሞ ሃገርና ንበሪ፣ ንበርልና ኣብ ነባሪ ፍቕሪ፣ ከምቲ ገድሊ ከምቲ ናይ ትማሊ፣ ሕልና እምበር ሓይሊ እንታይ ገባሪ፣ መትከል ሓፋሽ ኩሉ ሳብ ሰዓሪ። ዝኽርን ክብርን ንጅግና፣ ስምኪ ብኽብሪ ዘስፈረ፣ ክንዲ ክንዳኺ ሓሊፉ፣ ክታብ ማሕተሙ ዘበረ፣ ዜጋኺ ምዃን ዕድል እዩ ዕድል ሃገረይ፣ ፍቕሪ ልበይ እዩ ፍትወተይ፣ እምነት ጅግና እዩ እምነተይ። ትምህርቲ ጽንዓት ገድልኺ፣ ሽሾ ዛሕላይ መኪቱ ዘምከነ፣ ተሓቢነሉ ድምጽኺ፣ ሚእቲ ሚእቲ ናጻ ዝወሰነ፣ ተሓጒሰሉ ጉዕዞኺ፣ ህረምታ እግሪ ብሓደ ዘስመረ፣ ምንባር ማለት ምሳኺ እዩ ኤረይ። ንዓና ምሰል ግዜ፣ ግዜ ተቐያሪ፣ ዘመን ተዓደል ስለ ትሳና ብፍቕሪ፣ ንሕና ንደልዮ ሰላም፣ ሰላም ንገዛና፣ ዓለም ክወርደኪዩ መስጣ ኤሪትራና፣ ራህዋ ሓሰመ ግዜ፣ ዓደይ ክብል ዓዲ፣ ትርገም ትመርቕ ዓለም፣ ንሕና ንህሉ። የግዲ የግዲ። ንዓና ምሰል ግዜ፣ ግዜ ተቐያሪ፣ ዘመን ተዓደል ስለ ሕሳና ብፍቕሪ። ንሕና ንደልዮ ሰላም፣ ሰላም ንገዛና፣ ዓለም ክወርደኪዩ መስታ ኤሪትራና። ረሃዋ ሓሰም ግዜ ዓደይ ክብል ዓዲ፣ ትርገም ትመርቕ ዓለም፣ ንሕና ንህሉ ግዲ የግዲ። ኣብ 20 ሰነ ኸዓ ከምኡ። ምስ ሕልና ይዛረብ ይጓዓዝ ብናህሪ፣ ሽምካ እናዘከርኩ ውዕሎኻ የባራሪ፣ ኣብ ድፋዕካ ይጸንሕ ደጀንካ የብሪ። ዝኽሪ እናሻዕ ይዝክሮም መጋድልተይ ኩሎም፣ ይዝክር ንድሕሪት ከጀንኖም ከልዕሎም፣ ይመጸኒ ኩሉ። በቃ ገለ ነገር ሲ ክገብር ኣለኒ ሎም ዓመት ኢለ ናይ ዋርሳይ ክዳን ገይረ፣ ከምዚ ዜማ ዓይነት ከምኡ ገይረ ማለት እዩ። ሕጂ፣ ብዙሓት ሰባት እዩ ደስ ኢልዎም፣ ቀጽልዎ፣ ኣሰር ኣቦኹም ኣዴኹም፣ ኣሰር ኣቦታትኩም እዮም እዛ ዓዲ ሲ ብቀሊል ኣይኮነትን መጽያ። ሕጂ ባባ ከምዚ ማማ ዝበለትካ፣ 20 ሰነ ብሕልፊ፣ ከም ስርዓት እዩ ትበኪ። ነቶም ብጾት ናቱ ይዘክር። ብሕልፊ በዓል ወዲ ፈንቅል፣ በዓል በርሀ ጻዕዳ። እዚኦም ብሕልፊ እቶም ምስኦም ምስኡ ስለ ዝነበሩ ኩሉ ግዜ ይዘክሮም። ብሕልፊ 20 ሰነ ሽምዓ ይወልዓሎም። ንኩሎም እቶም ምስ ብጾቱ ዝነበሩ ተሰውኡ ይዝክሮም። ኩሉ ግዜ ይዕልለና። ከምዚ ዝበሃሉ ነይሮም፣ ምሳና ተሰሊፎም ኣብ ሰብዓታት ገለ ገለ እንዳበለና ኩሉ ግዜ ይነግረና እዩ። ሕጂ ንሱ፣ ምስ ኩሉ ተጋጣጢሙ፣ ሕጂ ምስ ዊልያም እንታይ ተባሂልና ቪድዮ ንግበር። ናይዚ ኩሉ ኣብ ሰሙን ድዩ ኣብ ወርሒ ኩሉ ግዜ ሓንቲ ቪድዮ ወይ ባህላዊ ወይ እዚ መስሓቅ ወይ ከዓ ሃገራዊ ከምዚ ናይ ዝበልኩኻ ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እንታይ ኢኻ ኣጽኒዕካ ዘለኻ ትምህርቲ? ኣነ ናይ ሕጊ እመሃር ኣለኹ። ኣብ ሃይ ስኩል፣ ወዲአ ሕጂ። ናይ ሕጊ። ሕጂ ዩኒቨርሲቲ ሕጂ ክጀምር እየ። ኣብዚ ናይ ስዊዝ ሲስተም ኣብ ሃይ ስኩል ትመርጽ ኢኻ ኣብ ምንታይ ስፔሻላይዝ ክትከውን። ሕጂ፣ ዊልያም ሳይንስ መሪጹ፣ ኣነ ኸኣ ናይ ሕጊ መሪጸ ማለት እዩ። ድራማ ኢልካኒ ነርካ ቀዲምካ፣ እታ ድራማ መን እዩ ጽሒፍዋ? እታ ድራማ ክገርመካ፣ ከምዚ ባዕልና እዚ ምስ ሓንትላ ሰናይ ትንባየ ትበሃል። እወ። ተጋዳሊት እያ፣ ናይ ብሓቂ ዘድንቓ ሰብ እያ። ሕጂ ንሳ ኣብ በዓል ናጽነት ወርሒ ተረፍ ከሎ ደዊላትለይ። እዚ ቪድዮ ገለ ምስ ረኣየቶሲ ከምዚ ኸ ኣለዉ ድዮም ገለ ኢላ ንዓይ ንሓወይን ጸዊዓትና። ሕጂ ምስቶም ግሩፕ ኮይና እዚያ፣ እዚያ እታ ናትኩም፣ እዚያ፣ እዚያ ጽንዕዋ፣ ድሕሪ ሰሙን ተመለሱ ኢላትና። እታ ናትና ፓርት ተማሂርናያ፣ ትሬኒንግ ጌርና፣ ኣብታ መዓልቲ በዓል ናጽነትካ እታ ድራማ ምስኦም ኮይና ሰሪሕናያ። ኣብታ መጨረሽታኻ እታ ዜማ ጌርያ፣ ብድሕሪኡ ኸኣ እታ ፕሌባክ ደርፊ ጌርያ ኣለኹ። ሕራይ ዊልያም፣ ከምዚ ክጠቕሶ ዝጸንሐ ሓውኻ ኤርምያስ፣ ንስኻ እውን ገለ ሓሳባት ነይሩካ። እዚ ኩሉ ንሪኦ ዘለና፣ እዚ ሳዕስዒት እዚ፣ እዚ ኣለባብሳ እዚ፣ ምናልባት ኣብቲ ኣለባብሳ ሰብ ክሕግዘኩም ይኽእል እዩ። ኣብቲ ሳዕስዒት ቀሊል ነገር ኣይኮነን። ነናቱ ክብርታትን ዘደንቕ ዝኾነ ብዙሕነትን ዘለና ኢና። ብኸመይ ኢኹም ኣጽኒዕኩሞ ሳዕስዒት እዚ? ግዜ ከወስደልኩም ነይሩ ዶ? ኣብ ገዛ ክትለማመዱ ከለኹም ከ ከመይ ይመስል ነይሩ እቲ ኩነታት? እቲ ኣላባብሳ ሕጂ ባዕልና ኢና መሪጽናዮ ማለተይሲ፣ ሰናይት ተወልደ መድህን ትበሃል ሂባትና፣ ንሕና ኸኣ እዚ ንዚ ድኸይድ እዩ፣ እዚ ንዚ ድኸይድ እዩ ኢልና ኩሉ ፈላሊናዮ ቅድም። ሽዑ ኸኣ ኣብቲ ሳዕስዒት ንኣቱ ከለና፣ ቅድም ቀዳድም እንታይ ኢልና፣ ቅድሚ ሳዕስዒት ኸማን እዚ ደርፊሲ ሽግር እዩ ነይሩ። ማለት ኣብ ዩቲዩብ ዲኻ ማለተይሲ ከምዚ ደዕግብ ደርፊ ኣይረኸብናን። ረሂብና ሽዑ ክንደይ ናይ ምስ ደለና፣ እቲ ሳዕስዒት ኸኣ ኤርምያስ ሓደ ክልተ ይኽእል ነይሩ እዩ። ግን ኸኣ ከምዚ ከይ ነቲ ሰብሲ እዋይ እዚኣቶም ዳ ኣበላሸሞ ገለ ከይብሉናስ፣ ከምዚ ንሓትት ነርና ኸኣ ነቶም ኣከባቢና ኣለዉ ኤርትራውያን፣ ከመይ እዮም እዚኦም፣ ከመይ ገይሮም ዝስዕስዑ፣ እሶም ኸኣ ከምዚ ኸማኻ ብሩኻት እዮም። Thank you ትሕሾ። ኩሉ ክስኒቕኩሞም በቃ፣ ዋላ ምስላ እዩ፣ ዋላ እቲ ክብርታት ናይቲ ኣብ ኣዘራርባ። እወ። ሕጂ ከምዚ ትግበር፣ ከምዚ ትግበር ኢሎምና፣ ንሕና ኸኣ ተማሂርናዮ። ማለተይ ብዙሕ ኣይወሰደናን፣ ሰሙን ገለ ወሲድልና ነተን ትሽዓተ ክንሕዘን። ትግርኛ ደሓን ኢና ንኽእሎ እንዲና። ደሓን ኣብኡ ክኢልናዮ። ሽዑ ብሕልፊ እቶም ዓፋር እዚ በትሪ ሒዞም ስለ ዝገብሩ፣ እሳ ከምዚ እቲ እግርኻሲ እዚ ስቴፕ ባይ ስቴፕ ኣለዎ፣ እዚ ምስቲ ኮበሮ ናቶም ዝኸይድ። እሱ ሕጂ ቁሩብተይ በርቲዓትና ነይራ። እዚ ናራ ኸኣ ከምዚ ይዘሉ እንድዮም ንላዕሊ። ንሕና ኤርምያስ ከማን ሓይሽ ካባይ። ኣነ ብዙሕ ኣይከኣልክዎን፣ ይነፍሩ እዮም፣ ንላዕሊ እዮም ዝኸዱ። ንሕና ኣብኡ ክኢልናዮ፣ ግን እስኹም እቶም ተዓዘብቲ ይብሉና ንፉዓት ዲና፣ ንፉዓት። ካልእ ኸኣ እዚ ኩናማ ከምዚ እንድዒ ብዙሕ ኣይረአን እዩ ናብቲ ቪድዮ፣ ግን ከምዚ ሻሕሻሕ ሒዝና ነርና። ከመይ ድበሃልስ ኣይፈልጣን እየን፣ ግን ከምዚ ከቢድ እዩ። ማለተይሲ ከምዚ ረዚን እዩ። ከምዚ ትስዕስዕ ከለኻሲ ይረዝነካ። እሶም ኸኣ ከምዚ ኣላ ሓንቲ ሳዕስዒት ኣይፈልጣን እየ ከመይ እያ ክትብላ፣ ግን ከምዚ መንኮብካ እንዳገብገብካ እግርኻ ኸኣ ሓፍ እንዳበልካ ኣላ ሓንቲ። እሳ ሕጂ ቁሩብቲ ሓያል ነይራ። እቶም ጸዓዱ ኸኣ እቶም ድርእዩና ከምዚ ቁሩብተይሲ ትቕድም ቁሩብተይ ሕፍር ኢኻ ትብል። ግን ኸኣ ንሳቶም ክፈትዎ መዓት እዮም። እዚ ናትና ሳዕስዒት እወ ፍሉይ ስለ ዝኾነ ካሜራ ገለ ልዕሉ ዋይ ቀጽልዎ፣ ቀጽልዎ፣ ትገብሩ ከለኹም ኸኣ ደውሉልና ክንርእየኩም በቲ ፊኒስትራ ጌርና ገለ ብሉኻ። እወ። ማለት ኩሉ ሰብ ሞራልካ ይገብረልካ እዩ። ትገብር ከለኻሲ ንሕና ጥራይ ኣይኮንናን ንገብሮ። ሽባት ከማን ክንጠቕሶም ኣይክእልናን። መዓት ኣለዉ ድሕሬና ሞራል ዝህቡና፣ ከምዚ ትግበር፣ ከምዚ ኣመሓይሽዋ፣ ከምዚኣ ጌርኩም። እቲ ሳዕስዒትሲ ኣነን ኤርምያስ ኣይኮናን ጌርናዮ። መዓት ኣለዉ ዝሓገዙና። ኣብ ናይ ብሌን? ኣብ ናይ ብሌን ሕጂ እንታይ ሕጂ ነይራ ምስ ትግረስ ከምዚ ብዙሕ ፍልልይ ኣይነበረን ተርእየኹመን እተን ገበርናየን። ሕጂ እታ ሓንቲ ፍልልይ ዝገበርናየን እተን ተመሳቐላ እየን። ኤግዛክትሊ። እሳ ጌርናያ፣ ግን እቲ ደርፊ ኸኣ ከም ዝተኣሳሰረ ስለ ዝኾነ ብዙሕ ፍልይነት ኣይትረኣየን ኣብ መንጎ ትግረን ብሌን። እቲ ሰብ ኸማን ኢሉና ከምዚ ፍሉይ ነገር ክኸውን ነይርዎ፣ ንሕና ኸኣ ኣይሓሰብናዮን ነርና፣ ነዘን ኣዋልድ ክነእትወን ነይርና። ናይ ኣወዳት ብዙሕ ፍልይነት ኣይትርእይን ኢኻ፣ ናይ ኣዋልድ ግን ተፈላላየ ስለ ዝኾነ እቲ ቁኖ ዲኻ ወይ ከኣ እቲ ሳዕስዒት ንሳተንሲ ክኣትዋ ነይርወን እቲ ሰብሲ ከምኡ ኢሉና። ሽዑ እንታይ ተባሂልና፣ ሕጂስ ኣጋጣሚ ኸኣ እዚ ኮሮና ግዜ ስለ ዝገበርናዮ፣ ትምህርቲ ኸኣ ብኮምፒውተር ስለ ንመሃር ነበርና፣ ብዙሕ ግዜ ኣይረኸብናን ምስአን ክንገብሮ። ግን ኣብ ሓሳባት ኣሎ፣ ማለተይሲ ክንደግሞ፣ እወ፣ ክነማዕብሎ፣ ኣብ ኣጸባቢዕና ክንገብሮ ኣሎ ኣብ ሓሳብ። ትግርኛ ኸ ከመይ ረኺብኩሞ? ንዓኹም ኩሉ ሓድሽ እንድዩ? በርከብ ደገ ተወሊድኩም ዝዓበኹም ኢኹም። እወ። ሳዕስዒት ዳ ከምዚ ኩሉ ግዜ ከምዚ ወይ ጥምቀት ክኸውን ከሎ ናይ ኣብኡ ደለዉ ኤርትራውያን መርዓ ዲኻ ወይ ከኣ በዓል ናጽነት ቀጻሊሲ ከምዚ ኣነ ብፍላይ ብዙሕ ኣይኮንኩን ድኽእል። ኤርምያስ ግን ከምዚ፣ እወ፣ ወናም እዩ፣ ናይ ብሓቂ ወናም እዩ። እወ። ሕጂ ማለተይስ ብልምዲ ኢኻ ተማዕብሎ፣ እወ። ጽቡቕ ምውሃድ ኣለኩም እምበር፣ ናይ ብሓቂ። ብፍላይ ከኣ እዘን በዓል ዲያመንድ፣ ባና ተሓዊሰን ነይረን እንተዝኾናሲ። እወ፣ ምመቀረ፣ እወ፣ እወ። ክትሓስብሉ ተስፋ ንገብር። ንስኻትክን ከኣ ተጸንበርኦም። እወ። እስኪ ባና ከኣ ክንሓታ፣ እንታይ ኢድ ኣሎኪ ኣብዚ ንርእዮ ዘሎና? ሕራይ። ኣነ ባና ሰመረ ይበሃል፣ ጓል 14 እየ። ኣብ ስዊዝ ጀኔቫ ይነብር። ሕጂ ናብ ታሽዓይ ይሓልፍ ኣለኹ። ሓቂ ዘረባ ንፍዕቲ እየ ኣብ ትምህርቲ። ትሕትና ከኣ ኣሎ። እወ። ኣብ ገዛ ቁሩብቲ ውዕይቲ እየ። ሕጂ ንበዓል ዊልያም ከምዚ ወስኹላ፣ ከምዚ ግበሩ፣ ከምዚ ንምስዓ፣ ዋላ ከምዚ ወስኹላ ዓይነት። እወ። ጽቡቕ፣ ጽቡቕ ቁም ነገር እኮ እዩ እዚ። እሞ ዳይሬክተር እውን ትኾኒ ኣለኺ ማለት እዩ። ዳያመንድ ከም ካሜራማን እያ፣ ንስኺ ኸኣ ከም ዳይሬክተር ማለት እኮ እዩ። ቀሊል ኣይኮነን እቲ ኣበርክቶ። እሞ ናባኻ ኸኣ ክንመጽእ ወይዘሮ ሰላማዊት፣ ብግብሪ ንርእዮ ዘሎና እዩ። ቀሊል ነገር ኣይኮነን እዚ። ኣብ ሃገሮም ከም ዝተወልዱ ኢኹም ኣምሲልኩሞም ዘለኹም። እንታይ ትብልና እስኪ? ኩሉ ይገብሮ ክንብል ኣይንኽእልን ኢና። ካብ ደገ መጺኦም ኣብዚ ክረዳድኡ ዘይክእሉ ኣለውና። ንኣሽቱ እውን ዘይኮኑ ዋላ ዓበይቲ እውን መጺኦም ከዕልሉ ዘይክእሉ ምስ ስድሮም ኣብዚ ናብ ኤርትራ ምስ መጹ ብዙሓት እዮም። ኩሉ ነገር ዝሕድሶም። እስኪ እንታይ መልእኽቲ ተሕልፊ? እቲ ቀንዲ ወላዲ እዩ። ባህልና ክንኩስኩሶም ኣለና። እንድሕር ደይኮስኮስናዮም ኣኺልዎም እዩ። ፋሉል እዮም ዝኾኑ። ጻዕዳ ኢልካዮም ናይ ጻዕዳ ተጓሒፎም እዮም። ስለዚ እንታይ እየ ዝብል፣ ዓድና ዓድና እዩ ዝኾነና። ንግዚኡ ኢና ደኣ ንነብር ዘለና እምበር ኩሉ ግዜ ሃገርና እያ ሃገርና ትኾነና። ስለዚ ኣብኡ ዘሎ ስደት ንስድራ ቤት ዝብል ክኹስኮሱ ዘለዎም እዮም። ከይረብረብና፣ ከይደኸምና፣ እንድሕር ኣብ እዝኖም ኮይንና፣ ኒን እንድሕር ንብል ኮይንና፣ ከምዛ በጺሕናያ ዘለና ኢና ንበጽሕ። ካባይሲ ደቀይ የፍቅሩ እዛ ሃገር እዚኣ። ምኽንያቱ መኣስ ኢና ንኸይድ ኣስመራ? እንድሕር ኖኖ ሕጂ ደኣ እዛ ሕጂ ዘለናያስ ኮሮናስ ብክስታይ ኢና መጺና። ክንተርፍ ኢና ምስ በልክዎም፣ 10 ዓመት ተፈለና ካብ ሃገርና ኮይኑ ተሰሚዕና ኢሎምኒ። እወ። ሕጅስ ካብቲ ኣነ ኮስኪሰ ኣቦኦምን ኣዲኦምን ኮስኪሶም ዘዕበይዎምሲ እሶም ክመርሑኒ ጀሚሮም ሕጂ። ሃገርና ንዕናይ፣ ሃገርና ዋላ ማይ ሰቲና ስቕ ንብል ዝበሉኒ ግዜ ነይሩ እዩ። ብናቶም ድፍፊእ እየ መጺኣ ኣነ። ብናትኪ ድፍኢት ኣብዚ ደረጃ እዚ በጺሖም። ብናቶም ድፍኢት ከኣ ሕጂ መጺኺ። በቃ፣ እወ፣ ኣይንኸይድን ኢና ሎሚ ግዜኡ ይኮነኒ። በቃ፣ ኖ፣ ኖ፣ ክንከይድ ኣለና። ሃገርናስ ብዓይንና ክንሪኣ ኣለና ኢሎም ብሓይሊ ኣምላኽ ከኣ፣ I hope ክቕጽለሎም ከምዚ ይትምነ። እቶም ቋንቋ እዚኦም ካብ ሃገሮም ርሒቖም ዘለዉ ድዮም ከኣ እግዚኣብሄር ኣምላኽ ሃገርና ሃገርና ኣይትዓሽዉ እየ ዝብሎም ኣነ። ሃገርናስ ሃገርና እያ። ኣብ ምንታይ ኢና ክንኣቱ ጽባሕ ንግሆ? እዚ እየ ዝብሎም ኣነ። እዚኣ መልእኽቲ የሕልፈሎም ዮናስ። ብግብሪ ከኣ ርኢናዮ ኣለና እዚ ትገብርዎ ጻዕሪ ናይ ብሓቂ። እሞ ኤርምያስ ናባኻ ክንሰግር፣ ከምዚ ገይሮም ዘይከታተልኹም ነይሮም ተዝኾኑ፣ ዘይድርኹኹም ነይሮም ተዝኾኑ፣ እንታይ ዓይነት፣ ከመይ ምኾንኩም ኢልካ ትግምት? ማለተይሲ፣ ከምዚ ማማ ዝጠቐሰቶ እንድዩ፣ ተዘይዓቢ ከምዚ ማለተይሲ ባህለይ እንዳረኣኹ፣ ሃገረይ እንዳረኣኹ፣ ፋሚሊየይ እንዳረኣኹ፣ ከምዚ ተዘይዓብሲ እንታይ እሞ ክብለካ እየ፣ ቅድም ቀዳድም እቲ ሃገራውነት ዘለኒ ኣይምሃለወን። እቲ ቀዳማይ ነገር። ብድሕሪኡ፣ እቲ ፍቕሪ ናብ ዓድኻ ምኻድ፣ ባህልኻ ክትርኢ፣ ቤተሰብካ ክትርኢ ኣይምሃለወን። ካልኣይ ነገር፣ ቋንቋ ትግርኛ ኣይመስለንን ምተዛረብክዎ ከምዚ ትዛረቦ ዘለኹ። ኣለካ ምሽ ሰላም፣ ኣነ ኤርምያስ ዝበሃል ገለ ተን ሓደ ክልተ ጥራይ፣ ተን ውሱናት ቃላት ጥራይ ሒዘ ምተጓዓዝኩ ብህይወተይ ማለት እዩ። ሕጂ ኣነ ንሳይ ክብል ዝኽእል ማለት እዩ። ስለዚ ልዑል ምስጋና እዩ ዘለካ። እወ፣ ኖ፣ ናይ ብሓቂ። ንስድራይ፣ ነቦይ፣ ነደይ ናይ ብሓቂ እየ ዝመስግኖም። ጽቡቕ። ክንደይ ቋንቋታት ትመልኩ ብዘይካ ትግርኛ? እንግሊሽ ይዛረቡ እዮም። ፍሬንች፣ ዶች ከማን ቁሩብ ይዛረቡ እዮም። ጥልያን እኳ ክንድቲ ይኮኑን። ይሰምዑ እዮም ቁሩብተይ ግን ኣይኮኑን። ኣሃ፣ ጽቡቕ። እቲ ቋንቋታት ምፍላጥ ንባዕሉ ጽቡቕ እዩ። እቲ ናይ ሃገሮም ፈሊጦም ኣለዉ። እወ፣ ጽቡቕ። ሓንቲ ካብተን ናታትኩም ፍርያት ዝኾና ፊልም ክንከታተል እሞ ኣብ ምዕጻው ገጽና ክንከይድ ኢና። ኣታ ገብሩ ዓርከይ፣ ሰዓት ክንደይ ድዩ ኮይኑ ዘሎ ዝወድኻ ዶንጊና ዘሎ? ዋይ፣ ናይ ወደይ ገዲፍካ ተዛረብ። ወደይ ደኣ ፍርቂ ለይቲ ወጋሕታ እንዳኣተወ፣ ሰዓት ፈዱስ 2 ኣቢሉ እዩ ዝትስእ። ዝትስእ፣ እወ። በቃ፣ ከም ዲስኮ እንዳበለ ኣትክኽ እንዳበለ። ገብሩ ዓርከይ፣ ሲልካ ኣይተማርር። ኣነ እንታይ ድዩ ተዘኪርኒ ደሎ? ቀደም ቀደም ንእሽተይ ኮለና፣ መናእሰያት ኮይንና ከም ዝወደቓ፣ እንታይ ንገብር ነርና መስለካ? ኣብቲ ጎልጎል ዓድና ኣብኡ ተኣኪብና፣ መጋርያ ወሊዕና፣ ዋጣ ነምጽእ ነርና። ዋጣ ከም ስርዓት ዋጣ። እወ፣ ዘከረኒ። ኣብቲ ጎደቦ ዓዲ። ሕጂ ሽሽ እንዳበልና ነምሲ ነርና። ተዘኪርካ ዶ? ኣየወ፣ እንዳበልና። ከምዚ እንዳበልና። ዝክረካ ዶ? እወ፣ ዝክረኒ፣ እወ። ኣይ፣ ኣይ፣ እዚ ግዜ፣ እዚ ግዜ፣ ግዜ፣ ግዜ። ሓደ፣ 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 ሓደ። ዛጥዕና ኸላ እንታይ ኮይነ ዝግበዘላ እንታይ ኮይነ? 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 ሳዕሪ ናይ ሮማዲ፣ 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 መመሊሱ ዘፈቱስ ገለለኩም ግዲ። ደቂ ዓደይ ሰላም ብሓበረ፣ ነዋሕትን ሓፀርትን ከም መሸላ፣ ቀያሕትን ጸለምትን ከም ወጭግራ፣ ሰብ ክልተ ቆውዒ ክልተ ኣዝመራይ፣ ሰላም ሰላም ዓደይ ብጠቕላላ። እዚኦም እዚኦም እየ ከም ሸዊት ዓይኒ ዓተር፣ ኩሉ ደላዮም እየ። ኣያ ሃያ ያ ሃያ ረበያታ፣ ዓቂብካ ዘጽናሕኻዮ ጭራዋታ፣ ንስምካ ትኹን። እደግማ ኣለኹ ከም ዘለተይ። ወግሕ ዶ ገለ ኣየ ኢላስ መስመር ኣቦያታ ዓቂብካ ዘጽናሕካለይ ጭራዋታ ንስምካ ትኹነለይ መዘከርታ ዜማኻ ይደግማ ኣለኹ ከም ዘለተይ። ወግሕ ዶ ገለ ደቂ ዓደይ ለምለም እየ፣ ደቂ ዓደይ ለምለም፣ ጽባሕ ሓንቲ ላሚና እሞ ኣይንጣለም ከለና ነብዛ ዓለም። ጽባሕ ሓንቲ ላሚና እሞ ኣይንጣለም ከለና ነብዛ ዓለም። ጽባሕ ሓንቲ ላሚና እሞ ኣይንጣለም ከለና ነብዛ ዓለም። ተዘኪርኒ፣ ተዘኪርኒ ገብሩ ዓርከይ፣ ተዘኪርኒ። ኣይ፣ በል፣ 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 መጺና፣ መጺኡ ኣሎ። ነለካ ወድኻ፣ ንዓነይ በል። ብሩኽ መዓልቲ፣ ብሩኽ መዓልቲ። ብሩኽ መዓልቲ፣ ብሩኽ መዓልቲ። እሞ ኣብ መወዳእታ እስኪ፣ ኤርምያስ፣ እዚ ዝያዳ፣ እዚ ሒዝኩሞ ዘለኹም ቀሊል ነገር ኣይኮነን። ካብቲ ቋንቋ፣ ካብቲ ባህሊ፣ ካብቲ ታሪኽ ጀሚርኩም ከመይ እናሓየልኩሞ ክትመጹ ኢኹም? እንታይ እዩ እቲ መጻኢ ናትኩም ዕላማ ዘሎ? ወይ እቲ ናትኩም ራእይ ዘሎ እንታይ እዩ? ኣብ ምንታይ ክትበጽሑ እዩ? ናይ መጻኢ መደብና እንተኾይኑ፣ ናተይ፣ ብሕጂ ኣነ እንታይ ይጽበ? ብሕጂ ካልእ ክንመሃር፣ ማለተይሲ ብዙሕ ኣሎ ዘይተመሃርናዮ ብዛዕባ እዛ ሃገር፣ ብዛዕባ ታሪኽ ናይዚ ሃገር፣ ታሪኽ ናይዚ ባህሊ። ብሕጂ ኸኣ ንሰማዕትና ድዮም ንተኸታተልትና፣ ቪድዮ ክንዘርግሕ፣ ምሻለ፣ ናይ ባህላዊ ኹን ወይ ናይ ሃገራዊ ኹን ወይ መስሓቕ ኹን፣ ብሕጂ ካልእ ክንዘርግሕ። ኣብ መዛዘሚ ኸኣ ትምህርተይ ወዲኤ ንሃገረይ ከገልግል ይትምነ ማለት እዩ። ሕራይ፣ ዊልያም፣ ሓደ ክሳብ ክንደይ ይጸልወኩም እቲ ከባቢኹም? ነዚ ጽልዋ እዚ ስዒርኩም ኢኹም ኣብ ባህልኹም፣ ኣብ ቋንቋ፣ ኩሉ ኮታ፣ ትግደሱ ዘለኹም። ከመይ ተካይድዎ እዚ? እቲ ጽልዋ ኣሎ ናይቲ ከባቢኹም፣ ነዚ ምብዳህ ከ ኣሎ? እወ። እወ፣ እቲ ጽልዋስ ኣሎ። ምሳናስ ከምዚ ካብ ትሪኦም ከለኻሲ ምሳናስ ብዙሓት፣ ከም በዓል እዞም ጸዓዱ ዲኻ፣ ምስ ባህልኻስ ደይኸይድ ኣሎ መዓት ነገር። እቶም ጸዓዱ ሕጂ ከምዚ ወላ ሕጂ፣ ኣብ ስዊስ ክትቕመጥ ከለኻ ደቂ መዓት ዓድታት እዮም ደለዉ። ስዊስ ጥራይ ኣይኮኑን ደለዉ። እቲ ባህሊ ኩሉስ ከምዚ ምሳኻ ደይኸይድ ኣሎ መዓት ነገር። ሕጂ ግን ንሕናስ ስዒርናዮ ዲና ንኽንብሎ ባዕልኹም ኸኣ ትብልዎ። ማለት ሓንሳብ ሓንሳብስ ከቢድ እዩ። ሕጂ ኣሎ ሕጂ ሓደ ነገራት ኣይመጸን ደሎ፣ ግን ከምዚ ትሪኦ ከለኻሲ ኣስፊሕካ ትሓስብ ከለኻ፣ ኣታ እንታይ እዮም ዝገብሩ ደለኹ ኢኻ ትብል። እንታይ እዮም ዝገብሩ ደለዉ? እዚስ ከም ገለ እዩ። እቲ እሳቶም ኸኣ ከምዚ ናይ ዓዶም ኣይግድሶን፣ ገለ ኣይግድሶን፣ ናይ ናቶም ጥራይ እዮም ዝሓስቡ። ማለተይሲ ከምዚ ሃይማኖት የብሎምን፣ ባህላዊ የብሎምን። ከምዚ ንዓኻ ይሪኢኻ ከለዉ ሓንሳብ ሓንሳብ ኣለዉ፣ ኣታ እንታይ እዮም ዝገብሩ እዞም ጽሉላት ኣፍሪቃ ገለ ብሉኻ። እወ፣ እቶም ጸዓዱ። እዞም እንታይ ቤተክርስትያን እንታይ ዶ ከይድ ኣለካ? ኣምላኽሲ እንታይ እዩ ገለ ብሉኻ። ሓንሳብ ሓንሳብሲ ከምዚ ሾክ ሒዘካ፣ ከምዚ እንታይ እዚ? ግን ንሕና ከምዚ ወላ ምስኦም ንዕበ ኤርትራውያን ስለ ድኾንና ናይ ባህልና ኢና ክንሕዝ ዘለና። ናቶምስ ከቢድ፣ ወላ ከቢድ ይኹን ክንገድፎ ኣለና። እሱ እዩ እቲ ነገር። ሓንሳብ ሓንሳብ ወላ ከቢድ ይኹን፣ ሳላ ማማን ባባ፣ ማማን ባባን ተሰዲዶም ስለ ዝነበሩ ካብ ቅድሜና፣ እሳቶም ዝያዳ ስለ ዝፈልጥዎም እቲ ናቶም ባህርያት ገለ ይነግሩና እዮም፣ ተጠንቀቑ፣ ከምዚ እዩ፣ ከምዚ ተኢሎምኹም ከምዚ ግበሩ፣ ከምዚ እዩ፣ ከምዚ እዩ፣ ኩሉ ሕጂ መዓት ነገር ይዛረቡኻ ከለዉ ከምዚ ከሎ ዲኻ ትብል። ድሕሪ ግን ምስቲ ግዜ ትሪኦ፣ እዋይ እዛ ማማ ምሽ ከምዚ ትብለኒ ነይራ፣ ባባ ምሽ ከምዚ ትብለኒ ነይሩ፣ ከምኡ ኢኻ ትብል። ሕጂ ክገርመካ፣ እወ፣ ቀጻሊ ምኽሪ እወ። ከምዚ ውሕጅ ስቕ ኢሉ ይወሰደኩምን ወይ ንፋስ ኮይኑስ ኣይወሰደኩምን? እወ። ሕጂ እዞም ጸዓዱ ሕጂ ኣይቅጥቀጡን እዮም። ኣቦን ኣዲኦም ዋላ ውላዶም ነቲ ሓዊ ይቕተሎ። እወ፣ ደሓን፣ ጌጋ መዓት ነገር ኣሎ። ሽጋራ ሰትዩ፣ ደቂ 11 ዓመት ሽጋራ ክሰትዩ ጅምሩ። የሰንብደካ ኢኻ ትሪኦ ከለኻሲ፣ ግን ንሕና ተመስገን ኣምላኽ ሳላ ባባን ማማን፣ እወ፣ ካብ ኩሉ ናጻ ኮይንና። ዘኹርዕ እዩ ብሓቂ። ብህይወት ከሎ ሓደ ወላዲ ከምዚ ዓይነት ምስክርነት ክረክብ ካብ ውላዱ ቀሊል ነገር ኣይኮነን። እሞ ኣብ መወዳእታ እስኪ፣ ኤርምያስ፣ ነዞም መዘናውትኹም ዝኾኑ ኣብ ደገ ዝነብሩ ኤርትራውያን ካብዚ ናትኩም ተመክሮ ተበጊስኩም እንታይ ምበልኩሞም? ሕራይ፣ ኣነ እንታይ ክብል ይፈቱ ነቶም ከማና ኣብ ደገ ዝዓበዩ፣ ኣብ ደገ ዘለዉ ኤርትራውያን፣ ብሃገርናሲ፣ ማለተይሲ፣ ክንምካሕ ኣለና፣ ክንሕበን ከማን ኣለና። በርከ ተመሊሾም ከማን እዚ ቪድዮና ምስ ረኣዩ ዳይሬክተር ናይ ትምህርትና ርእይዎ። ሕጂ ርእይዎ ኮመንት ጽሒፍለይ ሓደ መዓልቲ ኣብ ትምህርቲ ርሂብኒ ተሓጒሱ። ኢልኒ ክንደይ ዳ ክጽብቕ ዝበሃልኹም፣ ዋላ ተዘይተረድኣኒ እቲ ትብልዎ፣ በቲ ኣክሽንኩም፣ በቲ ሰዓቕኩም፣ በቲ እንታይ ሽምኹምሲ ፈትየዮ፣ ተሓጒሰ፣ ቀጽልዎ። ሓንሳ ሓንሳብ ዝንግዕ ኢልና ኣይንገብርን ቪድዮ ምሽ? እንታይ ዳ ጠፊእኩም ቪድዮ ኣይትገብሩን ገለ ገለ ይብለኒ። ሕጂሲ፣ ሰብ ከምዚ ከምዚ ክብለና እዩ ክንብል የብልናን። ተመሊስናሲ፣ እዛ ሃገር እዚኣሲ ንሕና ኢና ወረስታ፣ ንሕና ኢና መንእሰያትሲ፣ ንሕና ኢና መጻኢ ደው ክንብለላ እዛ ሃገር። ጽቡቕ ኣለኻ ኤርምያስ፣ ምናልባት ኣዕሙቕ ኣቢልካ ዘይምርኣዩ ክኸውን ይኽእል እዩ። ሃገራት፣ ኣብ ዓለም ዘለዋ ሃገራት ኤርትራ ሓንታ ካብአን እያ። ትንእሰሉን ትዓብየሉን ኩነታት ከም ሃገርና ኢና ንሕና እውን። ስለዚ፣ ንሕና ባህሊ፣ ዝኹርዕ ባህሊ ኣለና። ገሊኡ ናይ ጸዓዱ ጥራይ ዝጥምት ኣሎ፣ ምኽንያቱ ናቱ ስለ ዘይፈልጥ ጥራይ እዩ። እዚ ዘሎ ጸገም፣ ናትካ ዘይትፈልጥ እንተኾንካ፣ ናይ ካልእ ተንበርካኺ ትኸውን፣ ናይ ካልእ ኣድናቒ ትኸውን፣ ናትካ እውን ትንዕቆ ኣይፈለጥካዮን እኮ ኣለኻ፣ እቲ ትንዕቆ ዘለኻ። ልዕሊ ኩሉ ኣብ ሃገርና ዘሎ እዚ ኤርትራ ደሴት ሰላም ምዃና እዩ። እዚ ማንም ሃገር ትረኽቦ ኣይኮነን። ኣብዚ ንሪኦም ኣለና ጸዓዱ ብሽክለታ ገይሮም ሰዓት 4 ናይ ለይቲ ብእግሮም ስፖርት ክገብሩ ኣብ ኤርትራ ኣበይ ዓዲ ኣሎ እዚ? ስለዚ እዚ እውን ሓደ ብልጫ ከም ዘለና ብኡ ንሕበነሉ ዓብዪ መስዋእቲ ተኸፊልዎ እዩ ዝጠቕስዎ ዘለኹም። እዛ ሃገር እዚኣ ከምዚ ዓይነት ህይወት ንክህልዋ፣ ቀሊል መስዋእቲ ኣይኮነን ተኸፊሉ። ስለዚ በዚ ክትሕበኑ ኣለኩም፣ ትሕበኑ እውን ምዃንኩም ንፈልጥ። ካልኦት ከኣ ኣሰርኩም ክስዕቡ በዚ ኣጋጣሚ ከነገንዝብ ንፈቱ። ንዝገበርኩምልና ምቕሉል ኣቀባብላ ከም ዝኣመሰለ ሽሻይ የለን። ተሓጒስና ኢና ዘለና። እንቋዕ ደሓን መጻኹም ደጊምና ከምኡ ንብል። ካልኦት ክከታተልዎ ዝጸንሕዎ እውን ብዙሕ ቁም ነገር ቀሲሞም ክኾኑ ካብዚ ተስፋ ንገብር። ክብረት ይሃበልና። ንኽቡር በዓል ቤትክን ከኣ ሰላም በሉልና ብዘለዎ። የቐንየልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ መደብና ብምክትታልኩም ኣዚና ነመስግን። ብዙሕ ቁም ነገር ቀሲምኩም ክትኮኑ ንትስፎ። ዕድመን ጥዕናን ንምነየልኩም። ክብረት ይሃበልና።